ሻሎም፣ ሻሎም፣ ሻሎም። ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ናይ እግዚኣብሔር ኣምላኽ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። ሎሚ ድማ ናይ መዓልቲ ቃል ዝብል ፕሮግራም ሒዝናልኩም መጺና ኣለና። ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ፍቕሪ ገንዘብ ሱር ኩሉ ክፍኣት እዩ ዝብል እዩ። ፍቕሪ ገንዘብ ሱር ኩሉ ክፍኣት እዩ ዝብል እዩ። ክብሪ ንእግዚኣብሔር ኣምላኽ ይኹን። ገንዘብ እግዚኣብሔር ኣምላኽ ኣይጸልኦን እዩ። ብገንዘብ ክንዓቢ ናይ እግዚኣብሔር ኣምላኽ ፍቓድ እዩ። ክንህፍትም ክንብልጽግ ናይ እግዚኣብሔር ኣምላኽ ፍቓድ እዩ። እግዚኣብሔር ኣምላኽ ዘይደልዮ ነገር ናይ ገንዘብ ፍቕሪ ንልብና ክገዝኦ እዩ ዘይደሊ። መጽሓፍ ቅዱስ እንተ ደኣ ርኢናዮ፣ ናይ እምነት ኣቦታትና ኩሎም ብልጹጋት እዮም ነይሮም፣ ሃፋትም እዮም ነይሮም። ካብቲ ሓደ ክብልጽጉን ክህፍትሙን ዝገበሮም ናይ እግዚኣብሔር ፍቓድ ስለ ዝነበረ እዩ። ኣቦና ኣብርሃም ብምድራዊ ነገር ብጣዕሚ ሃፍታም እዩ ነይሩ። ኣቦና ኢዮብ ብምድራዊ ነገር ብጣዕሚ ሃፍታም እዩ ነይሩ። ካልኦት ነገስታት ብምድራዊ ነገር ሃፋትም እዮም ነይሮም። ኣቦና ዳዊት ብምድራዊ ነገር ብጣዕሚ ሃፍታም እዩ ነይሩ። ሰሎሞን ብጣዕሚ ሃፍታም እዩ ነይሩ። ርኢኹም ኣሕዋት፣ ኩሎም ብጣዕሚ ሃፋትም እዮም ነይሮም። ንምንታይ ተደኣ ኢልኩምኒ፣ ክህፍትሙ ክብልጽጉ ናይ እግዚኣብሔር ፍቓድ እዩ። ነገር ግን ናይ እግዚኣብሔር ፍቓድ ዘይኮነ ኣብ ገንዘብ እንታይ እዩ ተደኣ ኢልኩምኒ፣ ናይ ገንዘብ ፍቕሪ፣ ናይ ገንዘብ ፍትወት ንልብና ክቆጻጸሮ፣ ንልብና ክመልኮ፣ ንልብና ክገዝኦ ግን እግዚኣብሔር ኣምላኽ ኣይደልን እዩ። ምኽንያቱ ልብና ብእኡ ጥራሕ ክግዛእ ስለ ዝደሊ። ገንዘብ ክትጥቀመሉ ፍቓድ እግዚኣብሔር እዩ። ገንዘብ ንዓኻ ክጥቀመልካ፣ ገንዘብ ንዓኻ ክገዝአካ ግን ፍቓድ ኣምላኽ ኣይኮነን። መጽሓፍ ቅዱስ ወንጌል ማቴዎስ ምዕራፍ 6 ጥቕሲ 24 ከምዚ ይብል፣ "ንኽልተ ጎይቶት ክግዛእ ዝኽእል የልቦን፣ ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከኣ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ገንዘብን ክትግዝኡ ኣይኮነልኩምን እዩ።" ርኢኹም፣ እንተ ደኣ ገንዘብ ክሳዕ ግዝኣት ኣብ ልብና ከስፋሕፍሕ ጀሚሩ፣ at the same time ንገንዘብን ንእግዚኣብሔርን ከነኽብር ኣይከኣልን እዩ። ንገንዘብን ንእግዚኣብሔርን ክንግዛእ ኣይከኣልን እዩ። እቶም ናይ ብሓቂ ልቦም ብእግዚኣብሔር ጥራሕ ዝግዛእ፣ ገንዘብ ግን ደድሕሪኦም ዝኸይድ፣ ንገንዘብ ዝንዕቁ ሰባት እዮም እዚኦም። በቃ ልቡ ብኣምላኽ ዝተገዝአ ሰብ፣ ልቡ ብኣምላኽ ዝተመለኸ ሰብ ገንዘብ ኣብ ቅድሚኡ ምንም ኣይኮነን። ስለዚ ንዘድልዮ ነገር ከኣ ገንዘብ ደድሕሪ እዩ ዝኸይድ። እቶም ንገንዘብ ከም ኣምላኽ ኮይኑ ኣብ ልቦም ዝገዝኦም ሰባት ግን ኩሉ ግዜ ናብ ሓደጋ ህይወቶም እንዳኣተወ እዩ ዝኸይድ። ርእዩ ኣሕዋት፣ ንልብና ዝመልኮ ዘበለ ኩሉ፣ መላኺና ዝኾነ ዘበለ ኩሉ ኣብ ትሕቲ ባርነት እዩ ዘእትወና። መላኺና ዝኾነ ዘበለ ኩሉ ኣብ ትሕቲ ናቱ ቁጽጽርን ናቱ ፍቓድን እዩ ዘእትወና። ስለዚ ጸልማት ብገንዘብ ሓሊፉ ንልብና ክገዝኦ እንተ ደኣ ጀሚሩ፣ ካብ ብዙሕ ነገር ንህይወትና ከባላሽዎ ይኽእል እዩ። ብሰንኪ ገንዘብ ውሉድ ንወላዲ ክቐትል ርኢኹም ኣለኹም። ብሰንኪ ገንዘብ ሓው ንሓው ክቃተሉ ርኢኹም ኣለኹም። ብሰንኪ ገንዘብ ኣደ ምስ ውሉድ ክካዳድዑ ርኢኹም ኣለኹም። ብሰንኪ ገንዘብ ዋይ ተተባሃለ፣ እቲ ገንዘብ ዘይኮነ ከምኡ ዝገብሮም ዘሎ፣ ብገንዘብ ዝሓልፍ መንፈስ ንህይወቶም ስለ ዝተቋጻጸረ እዩ። ገንዘብ ብርእሱ ሽግር የብሉን፣ ፍቕሪ ገንዘብ ግን መንፈስ እዩ። መንፈስ እዩ። ርኢኹም? ስለዚ በዚ መንፈስ እዚ ህይወትና እንተ ደኣ ተገዚኣ፣ ብጀካ ንገንዘብ ንኻልእ ዘይንበር ዝመስሎም ሰባት ኣለዉ። ብጀካ ደድሕሪ ገንዘብ ደድሕሪ ካልእ ዘይክየድ ዝመስሎም ሰባት ኣለዉ። ደድሕሪ ገንዘብ ክመጣጠሩ ካብ ብዙሕ ነገር ዝተርፉ ሰባት ኣለዉ። ሰብ ሰብ ኮይኑ ዘይስምዖም ኣለዉ። ስለ ቤተ ክርስቲያን ግዲ ዘይብሎም፣ ስለ ወንጌል ግዲ ዘይብሎም፣ ስለ ኣምላኽ ግዲ ዘይብሎም፣ ገንዘብ ጥራሕ ዝኣምላኾም ሰባት ኣለዉ። እዞም ሰባት እዚኦም ኣብ ሓደጋ ከይኣተዉ ኣይተርፉን እዮም። ምኽንያቱ ገንዘብ ክሳዕ ክንድዚ ንህይወትኪ ክቆጻጸራ፣ ክሳዕ ክንድዚ ንህይወትኪ ክመልካ ክትሓድግዮ ኣይግብአክን እዩ። እዚ ጽሑፍ ንታሕቲ እንድሕር ወሪድና እንድሕር ርኢኹሞ፣ መጀመርታ መንግስቱን ጽድቁን ድለዩ እዩ ዝብል መጽሓፍ ቅዱስ። መጀመርታ መንግስቱን ጽድቁን ድለዩ፣ እቲ ካልእ ድማ ኩሉ ክስዕበኩም እዩ ዝብል። እግዚኣብሔር ኣምላኽ ስሙ ዝተባረኸ ይኹን። ርኢኹም ኣሕዋት፣ ገንዘብ ክስዕበና እዩ ደኣ ዝግብኦ እምበር፣ ገንዘብ መላኺና ክኸውን ፍቓድ ኣምላኽ ኣይኮነን። ምኽንያቱ ንሕና ንገንዘብ ንስሕብ ደኣ እምበር፣ ንሕና ብገንዘብ ኣይንሰሓብን ኢና። እግዚኣብሔር ኣምላኽ ንምድሪ ኩላ ፈጢሩ ምስ ሃፍታ ምስ ወደአ፣ ኣብ መጨረሻ እዩ ንኣዳም ኣምጺዎ። ምኽንያቱ ኣዳም ካብ ምድሪ ይኸብር፣ ሰብ ካብ ምድሪ ይኸብር፣ ሰብ ካብ ገንዘብ ይኸብር፣ ኩሉ ሰብ ንኽጥቀመሉ እዩ መጺኡ። ነገር ግን ሰብ ክጥቀመሉ እዩ ደኣ ንገንዘብ ዝግብኦ እምበር፣ ገንዘብ ንሰብ ክጥቀመሉ ናይ እግዚኣብሔር ፍቓድ ኣይኮነን። ገንዘብ ክጥቀመልካ እንድሕር ጀሚሩ፣ መንፈስ ናይቲ ክፉእ ንህይወትካ ይጻወተላ ኣሎ ማለት እዩ። መጽሓፍ ቅዱስ ቀዳማይ ጢሞቴዎስ ከምዚ ይብል። ቀዳማይ ጢሞቴዎስ ምዕራፍ 6 ጥቕሲ 10። ክብሪ ንኣምላኽ ይኹን። ልዕል ኢለ ከንብበልኩም እየ ካብ ጥቕሲ 7። ማለት ናብ ዓለም ሓንቲ እኳ ኣየምጻናን እሞ ሓንቲ ክንወስድ ኣይከኣለናን እዩ። ቀለብናን ክዳንናን እንተ ኣሎና ንሱ ይኣኽለና። እቶም ክህብትሙ ዝደልዩ ግና ኣብ ፈተና መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥም ናይ ዕሽነት ጉድኣትን ትምኒትን እዮም ዝወድቁ። ርኢኹም? መፈንጠራ ኢሉ፣ ንሰብ ናብ ምብራስ ኢሉ፣ ጥፍኣት ኢሉ፣ ናብ ጥፍኣት ዘስጥም ናይ ዕሽነት ጎደናታትን ትምኒትን እዮም ዝወድቁ። እቲ ፍቕሪ ገንዘብ ሱር ኩሉ ክፍኣት ኢሉ። እቲ ፍቕሪ ገንዘብ ሱር ኩሉ ክፍኣት እዩ እሞ ገሊኦም ንዕኡ እናተማጣጠሩ ካብ እምነት ዘንበሉ ናብ ርእሶም ብዙሕ ስቓይ ድማ ኣምጽኡ። ርኢኹም? ካብ ንበልዖን ንሰትዮን ዝሓለፈ ኣየድልየናን ኣይኮነን ዝብል ዘሎ። ኖ፣ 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 ከምኡ ኣይኮነን ዝብል ዘሎ። እንተ ደኣ ገንዘብ ንምስጋናና ወሲድዎ፣ እንተ ደኣ ገንዘብ ነቲ ብጎይታ ዘለና ዓጋበት ወሲድዎ፣ እንተ ደኣ ከምቶም ተስፍኦም ኣብ ምድሪ ጥራሕ ገይሮም ንርእሶም ሃብቲ ብምድላብ ክነብሩ ዝደልዩ ሰባት ከምኦም እንድሕር ኮይንና፣ እቲ ንገንዘብ ዘለና ሃረርታን ናፍቖትን ድሌትን ፍቕርን ናብ ሓደጋ ከውድቖም እዩ። ናብ ሓደጋ ከውድቐና እዩ። ካብ እምነቶም ዘንበሉ ኢሉ፣ ናብ ንሰብ ብዙሕ ምብራስ ኣተው ኢሉ። ርኢኹም ኣሕዋት፣ ገንዘብ ምድላይ እኮ ሽግር የብሉን። እቲ ሕቶ ግን እንታይ ዓይነት ኣቲቲዩድ እዩ ዘለካ ገንዘብ ክትደሊ ከለኻ? እቲ ቁኑዕ ኣቲቲዩድ ረአዩ ኣሕዋት፣ ንድኻታት ክረድእ፣ ንድኻታት ክሕግዝ፣ ንኻልኦት ክነብር፣ ንኻልኦት ደው ክብል ዝብል ኣቲቲዩድ ዘለዎ ሰብ ገንዘብ ደድሕሪኡ ኣምላኽ ክሰደሉ እዩ። እቲ ንገዛእ ርእሱ ሃፍቲ ደሊቡ ተስፍኡ ኣብ ምድሪ ጥራሕ ከም ዝገብር ሰብ ዝጎይ ግን ከምዚኦም ዓይነት ሰባት ኣብ ሓደጋ ከይኣተዉ ኣይተርፉን እዮም። ስለዚ ኣሕዋት፣ ካብ ደድሕሪ ገንዘብ እንዳጎይና ካብ ብዙሕ ጽቡቕ ነገር ንጎድል፣ ደድሕሪ ብዙሕ ጽቡቕ ነገር እንዳኸድና ገንዘብ ባዕሉ ክስዕበና ይሕሸና። ገለገለ ሰባት ብሰንኪ ገንዘብ ካብ ናይ ቤት እግዚኣብሔር ዝርሕቁ ኣለዉ። ደድሕሪ ገንዘብ ክጎዩ ናይ እግዚኣብሔር ነገር ካብ ልቦም ዝወፁ ኣለዉ። ክሳዕ ከምዚ ክንከውን ገንዘብ ከነፍቅደሉ የብልናን። ገንዘብ ሽግር የብሉን፣ ነገር ግን ፍቕሪ ገንዘብ ሱር ኩሉ ክፍኣት እዩ። እዚ ማለት ንኩሉ ክፉእ ነገር ዘምጽኦ ናይ ገንዘብ ፍቕሪ እዩ። እግዚኣብሔር ኣምላኽ ስሙ ዝተባረኸ ይኹን። ስለዚ ከምዚ ኢልና ሓቢርና ኩልና ንኣውጅ። ጎይታ፣ ንብዙሓት በረኸት ስለ ዝገበርካኒ ተመስገን። ብኣይ ሓሊፍካ ንጽጉማት ስለ ትረድእ ተመስገን። መንግስትኻን ጽድቅኻን ኩሉ ግዜ ኣብ ህይወተይ ቀዳማይ ስለ ዝኾነ ተመስገን። ስለ ኩሉ ኣባይ ዘቖመጥካዮ ክቡር ነገር የመስግነካ ኣለኹ። ብሃፍትኻ ስለ ዝሃፍተምኩ፣ ብኣኻ ስለ ዝበልጸኩ፣ ንብዙሓት ከኣ ስለ ዝተርፍ ክብሪ ኩሉ ንዓኻ እህብ ኣለኹ። ኣሜን። ኢየሱስ ክርስቶስ ጎይታ እዩ። ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩምዎ ሰባት ሎሚ ብግልኹም ወሲንኩም ክትቅበልዎ እዕድመኩም ኣለኹ። ብሓቂ ክትውስኑ ትደልዩ ሰባት እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ ኢየሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ምእንቲ ሓጢኣተይ ከም እተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለ ሓጢኣተይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ኢየሱስ ክርስቶስ እዩ። ንሱ ናይ ህይወተይ ጎይታ እዩ። ኣሜን። ካብዛ ሰዓት እዚኣ ሓደሽቲ ፍጥረት ኮንኩም ኢኹም። በዚ ብታሕቲ ዘሎ ቴሌፎን ኮንታክት ግበሩና። ሻሎም።